ሰላም ሰላም ክቡራት ተኸታተልቲ ኣክሱማይን ሚድያ ኔትወርክ ከምኡ እውን ኣብ ኤችቢኤስ ቴሌቭዥን ትከታተሉና ዘለኹም ተኸታተልቲ ከመይ ቀኒኹም ኣብዚ ዝሓለፈ ኦልሞስት 2 ሰሙን ክበሃል ይከኣል ቅልቅል ከይበልና ፀኒሕና ተወሰኑ ናይ ቴክኒካት ናይ ጥዕናን ፀገማት ገጢሞምና ስለ ዝነበሩ ንደገፍትናን ኣባላትናን ከምኡ እውን ተኸታተልቲ ኣክሱማይን ሚድያ ኔትወርክ ይቕሬታ ንሓትት ሕዚ መደብና ብዕሊ ጀሚርና ኣለና ማለት እዩ ኣበ መዓንቲ መደብ ትግራይ ብኡነ ፍልይ ብዘለ መልክዑ ሓደ ዓብዪ ጉዳይ ሒዝናልኩም መፂና ኣለና እዚ ዓብዪ ጉዳይ እዚ ንኩሉ ትግራዋይ ዝምልከቶ ኮይኑ ብህፁፅ ከዓ ምላሽ ዘድልዮ ጉዳይ እዩ ቅድሚ እዚ ዓብዪ ጉዳይ ናይ ሎማዓንቲ ወይ ከዓ ናይዚ 2-3 ሰሙን ክኾን ይኽእል ከም ፕሮጀክት ኢና ክንሓስቦ ቅድሚ ብዛዕባኡ ምዕላል ግን እዚ ጉዳይ እዚ መን የሳስዮ ኣሎ ዝብል ኢና ክንዕለኩም እሳቶም ከዓ TDRF እዮም TDRF መን እዮም እንታይ ማለት እዩ TDRF ናብ ዝብል እውን ክንኣቱ ኢና ድሕሪ እዛ መሰጋገሪት ሙዚቃ ምስኡ ምስቲ ሕዚ ንዕሎ ተተሓሓዘ ጉዳይ ስለ ዝኾነ ንሳ ክነሪአኩም እሞ ተመሊስና ክንመፅ ኢና It's here, the day we've all been waiting for. The day we unite to do a little more than we've done before. Each act is small on its own, but together we create a tidal wave of healing, of hope, of opportunity. So what makes November 29th different from any other day? You join the world's largest generosity movement. Leverage the power of giving to support Eider Hospital. Make a difference for communities affected by the war and siege in Tigray. Let's stand in solidarity with Eider this Giving Tuesday. Give for Eider. ግርም ተመሊስና መፂና ፍትሓዊ ሕሩይ ኣብ ዝተፈላለየ ማሕበራዊ ሚድያ ትፈልጥዎ ኢኹም ሎማዓንቲ ግን በቲ ኣብ ማሕበራዊ ሚድያ ዝገብሮ ተሳትፎታት ኣይኮናን ዓዲምናዮ ዘለና ኣብ TDRF ናይ ባዕሉ እጃም ይፃወት ኣሎ ሓደ ካብቶም ኣመራርሓታት ወይ ድማ ዝኾነ ሽመት ይህልዎ ከላለየና እዩ ፍትሓዊ ንመጀመርያ ግዜ ኢኻ ናብ ኣክሱማውያን ትመፅእ ዘለኻ እንኳዕ ብሰላም መፅኻ يغنلي قاع دحنا نصاخو قاع دحنا صناخم يقرتا ميديا خصماوያን ከም ተዘልካዮ ንመታ ግዜ ዝቀርብ ዘለኹ እዚ ዕድል እዚ ከም ሚድያ ኣክሱማውያን ሚድያ ኔትወርክ ብዛዕባ እቲ ክነካይዶ ወይ ነካይደን መብራህርህን ብዛዕባ ወኪለ ዝመጻኹሉ ትካለይ ከፋለጥን ዕድል ስለስ ተዋህበና ብጣዕሚ ከምስክን ይደሊ ግርም እስኪ ቅድሚ ናፍቲ ናይ ሎማዓንቲ ዓብዪ ርእስና ቅድሚ ምእታው ተዓብዪ ጉዳይ ምስ ህዝብና ብዝብል ናይ ቴማ ጀሚርኩሞ ዘለኹም ጎስጓስ ቅድሚ ናብ ምእታውና TDRF መን እዮም መዓዝ እዩ ተጣይሹ ብዛዕባ TDRF ንኻልኣይ ግዜ ኢና ንዛረብ ዘለና ኮይኑ ግን ካብኡ ናብዚ ከዓ ገፊሕ ፈላላይ ስለ ዘለዎ ኦልሞስት ዓመትን ገለን ክገብር ኢሉ ኣሎ መጀመርያ ኣሰፋ መፅኡ ነይሩ እዩ ናብዚ እንታይ ተሰሪሕ ኣሎ ብስሩ እንታይ እዩ ዕላምኡ ክነዘኻኽሮም ንተመልከትና ጽቡቅ ፈለማ ያው በስራ ኃላፊነተይ ክጅምር ሞ አንተ ከፋልጦን እደሕዝው ነይር ሓቐን ኣብ ትካል ተጋሩ ዲዛስተር ሪሊፍ ፈንድ ወይ ሓፂሩ TDRF እናልና ንጽውዖ ሕዚ ንሽተ ናሽም ለውጥ ጌርና ኣለና ምንታን ኢንክሉሲቭ ክኸውን ትግራይ ዲዛስተር ሪሊፍ ፈንድ ንኩሉ ወካል ኣብ ትግራይ ተጋሩ ጥራሕተ ይኹኑስ ካልኦት እውን ኩናማ ኣለው ኢሮብ ኣለው እዚኦም ስለ ዘለው ንኩሎም ክሓውስ ብዝብል ናይ ለውጢ ናይ ሽም ለውጢ ጌርና ትግራይ ዲዛስተር ዝብል ወይ ብሓፂሩ TDRF ዝጽዋዕ ትካል ኣብኡ ናይ ፋይናንስ ሓላፊ ኮይነ ዘገልግል ዘለኹ ኣባልቲ መፈጸሚ ስራሕ ዝበሃል ማለት እዩ ኮይነ የገልግል ኣለኹ ማለት እዩ ስለዚ ካብዚ ምቕፃል እዚ ማሕበር እዚ ወይ ዝትካል እዚ መዓዝ ተመስሪቱ ንዝብል ኣብ መሰራርትኡ ቅድሚ ሕዚ እውን ተዛረብናሉ ዝመፃና እዩ ምናልባት ዘይፈልጥ ሰብ ሕዚ እውን ክሉ ስለ ዝኽእል
ب2000 بناي زعدي قوزاصرا وي بقوزاصرا فرنجي 2018 እዩ ተመስሪቱ ሕጋውነት ማሊኡ ኣብ ዛዓዲ ወይ ኣብ ዩናይትድ ስቴትስ not for profit organization ተዋሂሉ ፍሉጦ ተዋሂቡ ተመስጊቡ ስራሕ ጀመረሉ እዩ ተመጀመሪያ መጻጽኡ ንሃለና ንምጥቃስ ዝኣክል ከም ነስታውሶ ብ2016 2017 ጀሚሩ ተጋሩ ካብ ዝተፈላለዩ ከባቢታት ኢትዮጵያ بفلا كحرا يكون كاب أورميا فلاليو خابتات إثيوبيا بمننتهم مخنيات كفنا قالوا نبرتهم كزرف نسمون كفنا قالوا عدد سدات خونو عبس جبروا الأوان نحنا كم تجارب زخوي الناس قايم نسمع سلزنا ورنا نرأس سلزنا ورنا نزمو جناتنا بخالي كم منجستاوي محاور حلينا نقبرو نقرأ يحلو جن بستخدم متن نمنتاي نعقمنا زين حجز جنزو واسينا ناي ناوتيخو ناي جنزو حجز زين قبر كابزبل حسابي تمجمرتا كم مسابسة توحيد يتجميرو مالتيو قدم حقاوي سونت مركاوز نبره بروسس زي مثل بز مسرت كامبين تخايدو تحجزات دقفاتون بستخدم متن نخن حجزون نخل قوتري نحجزنا مسينا دحرنا حقاوي سونت رخيبو كم محبر نترفي زي تعامل محبر توهيلو أبزعدي بحقي تمزجيو دحريو سرع سرحتو ناسرحي بعموتون بفلاي زي حزي دحر كنزهر ولينا giving to stay زبحان ناي علم لخا جنزو ناي خاب وقتي وي معلتي زفلتيو giving to stay مالت نوفمبر 19 እዩ ለም ዘበን ዝኽበር ኩሉ ግዜ ግን giving to stay ኣብ ኖቨምበር ኣብ ዝወር ሕዚ ዝካየድ ዓለም ለኸ ንቕናቐ እዩ ስለዚ ንሕና እውን ብዙሕ ማሕበረሰብ ኣብዚ ወቅቲ እዚ ህዝቡ ዝተጸገሙ ወገናቱ ንምሕጋዝ ምንቅስቃስ ስለ ዝገብር ንሕና እውን ናቱ ኣካል ኮይና ንህዝብና ብፍላይ ድማ ትሕዚ ዘሎ ድሌት ንፈልጦ ኢና ዝሓለፉ 2 ዓመታት ኣብ ኩናት ዘሎ ህዝብና ምፍንቓል ኣብ ጥሜት ኣብ ናይ ስእነት ሕክምና ዘሎ ህዝብና ንምሕጋዝ ኣብዚ ዓመት እዚ ብፍሉይ ሪፈራል አይደር ሆስፒታል ንምሕጋዝ ተባሂሉ ካምፔን እዚ ይካየድ ኣሎ ማለት እዩ ለዘመን ስለዚ ተመጻጻዕና ከም ኮይኑ ሕዚ ብፍሉይ ነዚ ሆስፒታል እዚ ኣብ ትግራይ ያው ከም ንፈልጦ ኣብ ትግራይ ትዛዓበይ ሆስፒታል ፋንክሽኒንግ ሆስፒታል ተወልናዮ ይቀልል እዩ ዘሎ ጸገማት ዘሎ ድሌት እውን ድሓር ክንገልጾ ንኽእልና ምናልባት ከም ሕቶ መልክዕ ተልዒልካዮ ብዝኾነ ነዚ ሆስፒታል እዚ ንምሕጋዝ ንሱ ምሕጋዝ ማለት ድማ ዳርጋ ሙሉእ ትግራይ ዘገልግል ዘሎ ሆስፒታል ስለ ዝኾነ ሓደ ሸኽሚ ህዝብና እቲ ዘሎ ጸገም ክንካፈል ስለ ዝገብረና ህዝብና እዚ ጻውዒት እዚ እንድሕር ጌርናሉ ንምሕጋዝ እንድሕር ይብልን ከምቲ ኩሉ ግዜ ዝገብሮ ጻውዒትና ሰሚዑ ኣብ ጎንና ከም ዝስለፍ ብምትእማን እዚ ካምፔን እዚ ነካይድ ኣለና ማለት እዩ ግርም ብጣዕሚ ኣብ ዕሸል ዕድሚኡ ሰናይ ተግባር እዩ ሰሪሑ ፒዲአርኤፍ ንምስክርነት እውን በቂዕና ኢና ፀዊዕና ብዝሓተትናዮ መሰረት ኣብ ትግራይ ከምቲ ዓንቱ ዝገለጽካዮ ካብ ትግራይ ወፃኢ ዘለዉ ከባቢታት ብፍላይ ብዓዲ ኣምሓራ ተፈናቀሉ ተጋሩ ብዙሕ ገንዘብ ርዳእታ ከም ዝሃበ ይዝከር እዩ ኣብዚ ግራፍ እውን እንዳረኣኽዎ ነይረ ንሱዳን ኣብ ዝነብሩ ኣሕዋትና ኣብ ኡጋንዳ ኣብ ትግራይ እውን ክንድዚ ዝኣክል ድጋፋት ከም ዝገበረ ዘርኢ ግራፍ እኒአ ይመስለኒ بخوم ديو تردي يزلق تخكل ديو أردادو هو ياو بزعون اشتن لزع مبرهرك بخليه تاقمي ولن حزي ياو كمتي وبزحتنا نفولتو بتزلو عصوان خبان مخنيات اب تግራይ ዘለና ተበጻሕነት ንሽተን ተገዲቡ ይዘሎ ስለዚህ ታይና ጌርና እስካ ሕዚ ክንሕግዘሉ ብንኽእል መንገዲ ዋላ ንሓገዝና ተኾና ግን በቲ እንደልዮ መጠን
عب تجري كل مدعي حاجز كل مدعي حاجز نمجبر توسن نتخمزلو مجمرتا تملكتنا فلتو كردنا اللوم إلى يحسب خالي تعينا غيرنا مو نتجري كم لبنا كنحجزلو نخل من قد ندحر زي هاليو سوينا إدنا تعميرنا خنصبيه بلنا بزبل تخرتنا تعينا غيرنا كم معرب تجري كاو دما كاو خالد خابتات تجري ون تفنقيلو اب السودان اما عسكر زركب حزبنا نسون حزبنا سلازخونه وجنا سلازخونه نعو نز حزب زي عكسس ون سلازلنا بزخالنا يمطن كنحجزلنا بزل تخرتنا توانا تخرتنا وغيرنا انا نسرحنا مزينا او نسرحنا يوز مزانا سرحتي نمفلا زعكل سوس نمتقاس اكل بوانانت افتناي فود سيكيورتي وي ناي مغو حسنا او تخرت غيرنا انا كنسرح موكرنا مالتي كاو بتوساخي اب تمرتي اب تعنا خنملتلنا نامنت دقانسيو حواتنا بتي زلو ناي زر مسنات اكلتي زغبر نخلت عامتنا تخايد صنحه اكل مسنات زرئي تግራይ ዝኾነ ደቂ ኣንስትዮ ኣሕዋትና ዝተደፈራ ብዙሕ ነገር ዝበፅሐን ንዓተን ዝድግፉ ትካላት ባይ ደ ወይ ሓደ ከብራህሮ ዝደሊ ኣብ መሬት ምስ መሬት ዝሰርሑ ዘለው ካልኦት not for profit organizations ንዓቶም ስምምዕ በመፍጻም እትነታኻኽዎ ገንዘብ ምስኦም ኮይና ኢና ብሓደ ንሰርሕ ማለት እዩ መሬት ኣለው ስለዚህ ስምምዕ ወይ memorandum of understanding ተፈራሪምና ቲ ፈንድ ዝግበር ገንዘብ ንለቀሎም ሶ ንሶም ቀጥታ ነቲ ኣመሬት ዘሎ ህዝብና ይሕግዙ ማለት እዩ ኣብ ትግራይ ዘለው ኣብ ሱዳን ዘለው ከምኡ ኢና ናሰራሕና መጺና ግን ኣብ ኡጋንዳ እውን بفلي بزخن مقعو عب سلطناتات ناي سرح ناي مركا ويفتراتات ناي سلطنا زوحاولو خناتات نيرو بدن بي بروبوزال اقريبهم ببورد صديقو حصرت سلطناتات سلطينهم ناب سرح زوافرلو منجدي ام مفتار زتغبريو اب اوغندا زغورنايو دغف مالتيو اب سودان ون كم تزول خاف سفر على زرف او تمرتي اب تعنا حصرتي وي غزياوي صقمات ام مفتاح تخرت غيرنا او سودان ون سرحنا مصينا لنا مالتيو منالباتي ገንዘብ መጠን دحان غزنايو صقم يولون نوما عنتي بعمقت كنعلو زدلنا نايتي تصاوعيت دغاف نعيدر هوسبيتال انديو بسفيحو مغنياتو هصص غداي نسو يو كمأتوي يو تي دي ار اف سكا حزنتاي غيرو نزبل تملكتنا ون تفليطمو اتي حز زواصع زلوون كمتي افت زحلف استغبره كغورو خمس خونه قلصينا خونلهم كمص متان يوتي كمأتو العلنا يزنينا بعمقت قال اجزا اوديت مسغوركم ወይ ከዓ ተተሓሚኹም ተኸታቲልና መጺና ክንሓተኩም ኢና ሕጂ ግን እንበዓል ዶክተር ክብሮም እውን ኣብቲ ናይ ፈንድ ዝግበሮ ዝተኣኻኸቦ ዘሎ ሊንክ ክቡራት ተኸታተልትና ኣብ ፌስቡክን ኣብ ዩቲዩብን እዩ ዝመሓላለፍ ዘሎ እቲ ሊንክ እውን ኣብኡ ኣሎ በብዓቕምኩም ክትሕግዙ በዘጋጣሚ ፃውዒት ንገብር ንእሽተይ ኣታጎል ብጣዕሚ 50,000 እያታ ናይ መወዳእታ ጎል ካው ላዕሊ ተመጽኢ ጽቡቅ ግን እዚኣ ንምዃን ንሰንፍ ኣይመስለንን ኣብዚ ናይ ኮሜንት መህብ ሳንዱቕ እውን ወዚዕልኩም ኣለኹ ሕጂት ሊንክ ቲ ድራፕ ቦክስ እዩ ኣብኡ ንኣተኹም ዘዛዓቕምኩም ክተወፍዩን ናብ ካልእ ቦታ ንኽባፅሐን ዓይደር እታ ሓንቲ እንኮ መሕከሚት ተጋሩ ንሳ እያ ንሳ ከዓ ከምቲ بترغاغامي نبعل دكتور فاسيلن كم اون نبعل دكتور كوروم ناب فيديو وصيوم ملእክቲ خحلفون ابزي اب اكسمايان ونحلفنا ينيرنا ساتمون ابتي اورغانايز زغورو توسن ነገር አሎ ርክበለኩም መስለኒ مساعتهم ابتي صحف እንዳራخو ነይረ ስለዚ ታያ ታርጌት ሃይዚ 50,000 ናይ ዓይደር ሆስፒታል እንታይ ክትሽፍን እዩ ፕላን ተገይሩ ዝኒኤ
صبو زيرو تي بروجرام سفح عنديو ولا جول غيرنا 50,000 دولار كنا تأخذ إلنا كم شتو نبول لمبر تسأجم نفولتين كلاتنا في العيد ما تجارو انتاي كايدلو تقرأ من تاي خونتات الله حزبنا من تاي خونتات الله زبل زي يرداء تقرأواي بزحلو هلي حسبن مالتيو تايو بزن 50,000 زين تاي خبرت حاسي وزلو قال زبل ያው بعقمنا خنقبرو زقبنا ነገር خنقبر علنا خاوز المبر ብዙሕ ፀገም ፍላይ ድማ ትዘለና ፀገም ሰፊሕ ስለ ዝኾነ ንኹሉ ፀገማትና ክፈትሕ ይልና ይንሓስብን ግን ብዝተኻለ መጠን ነዚ ሆስፒታል እዚ ንመድሓኒት ድዩ ካልኦት ምናልባት ዞም ዶክተር እውን ያው ከምቲ ንፈልጦ ከምቲ ካሊእ ሰራሕተኛ መንግስቲ እውን ንልዕሊ ዓመት ዝኣክል ምንም ደሞዝ ዘይተኸፈሎም ብነፃ ህዝቦም ዘገልግልሉ ዘለው ኩነታት እዩ ግን እሱ እናሃለወ ንሶም ዘጭንቆም ዘለው ምእንቲ ህዝቦም ሰኣን መድሓኒት ሰኣን ቀረብ ዝመውት ዘለው ክንዲ ዘከኣለና ህይወት ንምድሓን ዝግበር ናይ እቶት ምትእኻብ ስራሕና ንሰርሕ ዘለና ማለት እዩ ብሓፂሩ እቲ ፀገም ከምቲ ቅድም ኢለ ዝገለፅክዎ ልዕሊ 80 ሚእታዊ ትካላት ጥዕና ትግራይ እዚ ሆስፒታላት ሓውስ ክሊኒካት እንብሎም ማእከል ጥዕና እንብሎም ልዕሊ 80 ሚእታዊ መሓውር ጥዕና ትግራይ ዲስትሮይ ከም ዝኾነ ወይ ከም ዝዓነወ ይፍለጥ ብፅንዓት ተገይሩ ዝቐረበ ናምበር ማለት እዩ ካብ ተወሳኺ ኣብ ትግራይ ዘለና መረዳእታ ኣብ ትግራይ ካብ ዝነበራ ኣምቡላንሳት በማየት ዝቁፀራ ኣምቡላንሳት ካብኣተን خابي 99 مئتاوي ملء خم زعنوان كم استسرعن ون زلنا مردعتها يحبر مالتي سلازي اتي صقم ناي مدحانيت صقم له ناي خالوت قربات صقمات له بزتخالنا متن نحنا بعقمنا سقلنا خامرئي كنحجزو زغبأنا خنبركتو زغبأنا بركتو خنقبر لنا خوزو لمبر نتي صقم نتي صفحة صقم نتي عنقات صقم زمتن عينت قرشي وي متانيو نموال يخبديو ግን سقلنا ድማ ክንርኢ የብልና ትዝገደደ ድስ እዩ سقل خمر እዩ ስለዚህ እቲ ሆስፒታል ኣብ ምንታይ ይከውዕሉ እንታይ ይኽገብርሉ እንታይ ይገዝሉ ዝብል ንሰሜን ኩስንዎ ትናትና ግደታ እዩ ዝኸውን ዘሎ ምስኦም ከምቲ ዓንቶ ጠቂስካ ነርካ ባይ ዘ ወይ ምስኣቶም ርክብ ፈጢርና ፍቃዶም ሓቲትና ዝካየድ ዘሎ ካምፔን ምዃኑ እውን ሰብ ክፈልጦ ይግባእ زيرو أفتي وسانነት نحنا مساعتهم نفرارمو ነገር وعلن فصمو ነገር ولا ኳ እንተሐለወ بوانነት ግን እቲ ሆስፒታል ባዕሉ ዘለው ሕጽረት ምምላእ ዘለው ፀገም ምቅራፍ ዝውስነሉ መንገድ ከም ዝህሉ ግን በዚ መንገድ በዘጋጣሚ ዘይ ክሕብር ይደሊ ማለት እዩ ስለዚ ኣምቶልካዮ እቲ ሽቶ 50,000 እዩ ዘለው ግን ካውን ላዕሊ 100,000 200,000 እውን ክንከድ እንድሕር ኽኢልና ኣብ ዘለና ግዜ እስካዕ ኖቨምበር 29 ግዜ ማዓልታት ኣለውና ግዜ ኣለና ስለዚ ካብኡ ላዕሊ ክንከድ እንድሕር ኽኢልና ብጣዕሚ ሕጉሳት ክንኸውን ማለት እዩ እዚ ብኡ ተመጢኑ ዝቐረ ኣይኮነን ክነዕውየ ንኽእል ኢና ዋላ ትሽቶ ንምባል ዝኣክል ከም መልዕሊ ግን በዙ ንጀምር ኢልና ዓቕምና እውን ካብ ዝግባእ ላዕሊ ክንልጥጦ ስለዘይግበአና ዝሓዝናዮ ሽቶ እዩ ሞ ኣስፊሕና ክንከድ ንኽእል ኢና ብዝተረፈ ኣብ ምንታይ ይውዕል ከመይ እዩ ተኣሽሙ ናብ ስራሕ ክውዕል ገለታት ዝብል ግን ባዕሉ ሆስፒታል ዝውስነሉ ኩነታት ዝፍጠር ዘሎ ድሌት እውን ንሶም ስለ ዝፈልጥዎ ብከምኡ ተንሕዞ ብከምኡ ተንግንዘቦ ፅቡቅ እዩ ዝብል እምነት ኣለኒ ግርም ጊቪንግ ቱስደይ እንታይ እዩ ንምንታይ ሳመሪፅኩም ሽዑ በቃ ብሽሾ ዝኾነ ሓገዝ ክመፅእ እዩ ኢልኩም ዲኹም ኣሚንኩም ምናልባት ንሳስ ከብረህ ብላ ጊቪንግ ቱስደይ ዓለም ለኻዊ ተኣሽሙ እውን ስለ ዝኾነ እዩ በብዓመቱ ንሕና ጥራሕተ ይኮንና ከምቲ ዝበልካዮ ኮምፒቲሽን እውን ብመጠን ከቢድ ከም ዝኾነ ፍለጥ ግን ከም ልምዲ ኣብ ዓለም ለኻዊ መድረኽ ከም ንሪኦ በብዓመቱ
إذا معلت زي تصبيو ناي هوليديز خمجات أم خوينو ناي بعلات جزء وقت ونيو باي ذا واي وقت كم وقت ترينا يحوز قابز أمريكا توسيد ناس تانكس جيفينج اللو كريسماس اللو نيو يير اللو خلط هوليديز سلازي بعالم درجة خمسة عينت زفلت معلت سلازخونة زفلت منقصعات سلازخونة نسو تتقيمنا نحنا ون تساوون أو خمسة عينت ناي هوليدي سيزن كون تلو ناي مهاب لمدي تموكرو سلازلو نسو نمتقام زاكليو معلت زمرتنا له ገንዘብ ንሰባስበሉ ግን እዚ ጥራሕ ኣይኮነን ካልእ ግዜ እውን ብዝተፈላለዩ መልክዑ ከም ዝመፀና ድሌት መጠን ንገብሮ ናይ ገንዘብ ምትእኽኻብ እቶት ምትእኽኻብ ግዜያት እውን ከም ዘሎ ክፍለጥ ይግባእ እዚ መዓልቲ ጥራሕ ኣይኮነን እዚ ግን በቃ ናይ ዓለም ለኸ ንቕናቐ ስለ ዝኾነ ብሓፈሽኡ ምስ ዓለምና ክንሰምር እውን ስለ ዘለና ካብ ዝብል እዩ እቲ ዝካየድ ዘሎ ካምፔን ማለት እዩ قرم كبرات تختاتلتي أكسماين ميديا نتورك كم أون أب HBS تلفزيون تكتاتلنا زلهم زناينو مع أنت مدب تقراي بونا خنحس ولا زقبا أب تقراي بتعمي عبيت سجامات له كأتهم حدث خناجن ناي حكمنا قدايو ناي عيدر هوسبيتال قداي مالتيو سلازي بزعو أزملكاتيو صاوعيت دقاف BTDRF زتحاور ويكا هوست زقبر زلو صاوعيت دقاف له بتي دقاف خدقفلو تخلو مجد دما حدا دروبوكس زبحال وي كم غوفند مزعينته يو دونيت مغبري توزيع له على فيسبوك كله له افتي يوتيوب افتي ديسكريبشن باكس ون او تقميطه له اب TDRF ناي غصات فيسبوك غص كالوت محرا ميدياتات ون توزيع له ز 50,000 زيا نحنا اب ملع عالم زلنا تغارو مملا ايتابينا ناب حصير وان ناي كالوت سات تانكس جيفينج ويكا تايز بال جيفينج تيوزداي ون مصباي زدلي ايكونن بتاع من اشتي اتا تاشمو جن ناي دغاف ባህሉ ويكا ناي ስራሕ ቲ ناي TDRF ክሰርሕ ስለ ዘሎ ከም ፕሮጀክት ከም ትገልጾ ዝነበርካ እዩ ተቢል ዘሎ ስለዚ እታ ሊንክ ራይዋ እቲ ዕላም እውን በዛ ሓጻር ቪድዮ እዚኣ ዘይራእኹም ዓንቶ ወዚዕና ነርና ሕዚ ደጊመ ክውዛዕና ባኹም ተመሊስና ክንጽኩና It's here, the day we've all been waiting for. The day we unite to do a little more than we've done before. Each act is small on its own, but together we create a tidal wave of healing, of hope, of opportunity. So what makes November 29th different from any other day? You join the world's largest generosity movement. Leverage the power of giving to support Eider Hospital. Make a difference for communities affected by the war and siege in Tigray. Let's stand in solidarity with Eider this Giving Tuesday. Give for Eider. قرم اسكي حجي تايو تصبيت تغورو كافتي سب برقص 50,000 نمملا ترايديا تا تصبيت ويس كالوت تصبيتات اللو كافتي سب كافتي تسغراواي اور كاب وهابي تاي تصبيو ጽቡቕ መጀመርታቶም ክህብሎም ዝኽእሉ ተዓሽሙታት መንገድታት እሞ ክጠቅስ ካብኡ ናብኡ ክመጽእ እየ ከም ጠቓቒስካዮ ኢኻ ንስኻ ኣልዒልካዮ ኢኻ ትሽቶ 50,000 ኢልና ኣለና ንሱ ተበፂሕና ካብኡ ንላዕሊ ዘይንኸደሉ ምክንያት እውን የለን ብምንታይ መንገዲ ኢና ክንሕግዝ ንኽእል ንዝብል ነገራት ከምቲ ዓንትዎ ዝጠቐት ሓደ ድሮፕባክ ቢልና ኣብ ፌስቡክ ገጽና ኣብ ትዊተር ኣብ ቲክታክ ኣብዚኣቶም ንልጥፎ ኢና እቲ ሊንክ ባዕሉ ኸይዶም ብቐሊሉ ክረኽብዎ ይኽእሉ እዮም ንሱ ዘይኽእሉ እንድሕር ኮይኖም ቀጥታ ናብ ዌብሳይትና ኸይዶም እውን www.tdrf.org ኸይዶም እውን ኣብኡ መማረፅ ኣሎ ዶኔት ዝገብርሉ መንገዲ ኣሎ ኣብኡ ኸይዶም ዶኔት ምግባር ይኽእሉ ፌስቡክ ሊንክታት ኣለዉ
باي ذا واي او نهلخو خطوسو دلي بزحات نTDRF زوكلو امباسادرات استحريو امباسادرات اب محبراوي ميديا عزوز تساتفو زلوهم بزح تملكاتن سعابن زلوهم سبات كم امباسادرات TDRF خوينم زغلغلو نسوم زكايدون ناي معلم كامبين ونلو 00 ناب TDRF اللي مسكن اب غصوم اب فيسبوك غصوم خنا تويتر تي كامبين يكايدو تي غنزب ناي متخاب سرحت ون يسرحو خم زلو تي سبنا كفلطلنا يغبا كمتي خالوت اب فيسبوك غلطات زلوون اب تيك توك اكلهم محبراوي ميديا منقسقاساتنا استفالالي لينكታት አለው استفالالي መማረጽ አለው ካሊ اب USA ፍላይ ዘሎ ተኮይኑ ታ ናምበር ቴክስት ገይሮምውን ብኡ መልክዑ ሓገዝ ክገብሩ ይኽእሉ እዮም ማለት እዩ so زيرو تجنزب زكب حزون بؤو أي والسنة تدليتاتنا نفولت لنا نحنا كم شتو كنوص أينا كنواص أو نخلينا لنا حسبنا يو شتينا قمنا زلنا جن بؤو السنة يكونن تدليتاتنا يا نفولت أينا أب تجراي تعالى تبها الهوسبيتال عيدا ريفرال هوسبيتاليا ملو حزبنا خاصة فلا لي بوتاتنا خدس يحكموا زخلو ناي مرحانيت حصرتنا حلوه ناي قرب حصرتنا حلوه زخلو صقماتنا حلوه كام ملو تግራይ እናخده ዝሕከመሉ ሆስፒታል ዝግልገለሉ ሆስፒታል እዚ ምሕጋስ ትግራይ ምሕጋስ ማለት እውን ስለ ዝኾነ ዘሎ ድሌታትና እውን ስለ ዝፍለጥ ተማዓንቶ ተقسم ነርካ ዶክተራት ዶክተር ፋሲካ ዶክተር ክብሮም ወጽኦም ስለ ህይወቶም ስለ ጥዕና ወርኦም ወጽኦም ይኾን ስለ ያው ደሞዝ ካብ ዘይከፈሉ ክንደይ ግዜ ተቆፂሩ ኣሎ ግን ንሱ ተይኾነ ዘጭንኦም ዘሎ ናይ ህዝቦም ሃለዋት ናይ ህዝቦም ጥዕና ናይ ህዝቦም ድሕንነት እዩ ወጽኦም ክልሙና ሓግዙና ክብሉና ተለው ናይ ግድን ኣለናልኩም ክንብሎም ስለ ዝግበአና ኣጎኖም ክንኸውን ስለ ዝግበአና ንሶም ዝኩሉ ፀገማት ኣብ زبانهم أبن قدعهم تشكيمهم إننا نبرو نحن عاد ما بسخالنا يو جنزب زينا واصلوا مخنياتي اللي بوانا نت كن جورن نجار نصي حزي خالي بمويا أنا عملت عبنا يحكمنا ظرفي زلوا سبات بمويا بناي مخريقون خالد بناوتي كأتولو بزخلو من قد تحليو سفر علي من قد علشهم مس علم لختك على تشرحلو حبيرهم زسرحوا له خناتات نحرها لهم نيتورك نحرها لهم بزعوا أو لعل حزبنا زلوا صقم في اللعب تاعنا أملكيتو زلوا صقم نسو عمردا نظم عد خوينهم نحزبهم زقلقلو زلوا دكواترون بمورال يكون بجنزب يكون بناوتين محكاس زتخالم كله خجبرو أو نهلا خو أجرم قدي ساوعت كأرب خل نتخالي ناي من أربعة نحكمنا مويا زي بلو سبقن حزق قبرو زخل حزي نتي صاوعيت عابيتيلو تقبلو جنزباوي حجز كجبر كدقف أيهم قبل كم زقبوي زي صاوعيت زي ناي TDRF ولا أي كايد دمبر صاوعيت حزبناي كابت جرايز متصل صاوعيتيو سلازي نزا كامبين زي حجزنا جنزبا واتينا 100 شيء حتى 100 شيء ولا فرق مليون يكون واصينا نحزبنا نحجزلو منقد تحلي وكله كن قبرو يزقبنا زبل امنه لن سلازي كاب حزبنا صبيو كافتم تملكتنا صبيو زيو حاجز كل مداوي حاجز خجبر الله خنقبر لنا كلاتنا زبل مرختي اذا لني بشم تيدي يعرفون كحلفو دل ملقطماتي قرم بتعامل نشتي حتى إياه أنا خنز أطرح خلقه زي مستي أو عدز قبر زلو قالسي مستي زدليو ندار أخا فوتو وي فيديو ندار أخا كم محزان وزعي أبدا كان نبر سوات تعاغمنا مش نداويا لازم إحنا ونبعكس معين ميديا الشم صاوعيت نقبر عيدر هوسبيتال كندقف علنا زعغمنا أفتي حزون دا
እንዳረኣኹም ፀኒሐ ኣብዚ ኮሜንት ምሁውን ላይቭ ትሪእና ዘለኹም ኣሕዋትና ሸር ክትገብርዎ ንምሕፀነኩም ኣድላይ ዝኾነ ኣፕዴት እንተደኣ ሃልዩ እውን ተመሊስና እውን ክንመፀኩም ንኽእል ኢና ምናልባት ዝተረስዐ ወይ ክሓልፍ ዝግብኦ ትብሎ ነገር ተሃልዩ ንብዙሕ ሰብ ባይዘወይ ኮንፊዝ ዝገብር መሲሉ ዝተረኣየ ሓተካ እንዳበልኩ ባዕልካ ዝመለስካለይ ኣብ ካልኦት ቦታታት ወይ ከዓ ካልኦት ሰባት ዶ ይእክብሎ እዮም ኢንስታግራም ክኾን ይኽእል ፌስቡክ ክኾን ይኽእል እናመለስካዮ ፀኒሕካ ማለት እዩ መልሲ ዘድልዮ እውን ነይሩ ኣብ ኢንስታግራም ወይ ኣብ ክለብ ሃውስ ዝግበር ዝኾነ ኢቨንት እውን ክህሉ ይኽእል ሕዚታ መዓዝያ ትውድእ ዘላ መኸንበቲታ ከመይ እያ ክትከውን መድረኽ ኣሎ ድዩ ከመይ ጌርኩም ኢኹም ብከምዚ ጥራይ ድዩ ዝኽወን ወይስ ካልእ ዝኾነ ናይ ፈንድራይዚንግ ኢቨንት ክህሉ እዩ እሳስኪ ናይ መወዳእታ ተኣሽሙ ንበላ እሞ ዓፁባ ፅቡቕ እወ እቲ መኸንበቲ ክኸውን ዝኽእል ከም ዘልኩ እዩ ምናልባት ናይ ህዝብና ድሌት መሰረት ዝገበረ ክነዋሕ ዝኽእለሉ ዕድል ክህሉ ክእል እዩ ብዋናነት ግን እዚ ካምፔይን እዚ ጊቪንግ ቱስደይ ወይ ከዓ ኖቨምበር 29 ብዝካየድ መድረኽ መኸንበቲ ክረክብ እዩ ዝብል እምነት እዩ ዘለኒ ኣሻዓይትኡ ተኣሽሙ ክካየድ እዩ መደባት ክህሉ እዩ ኣሻዓይትኡ ምናልባት ካሊእ ለውጢ ገለታት ተዘይሃልዩ ሕዚ እውን ብድሕሪት ኮይና ንዘራረበሉ ነገራት ኣሎ መድረኽ ኣብቲ መዓልቱ እሱ ግን ኖቨምበር 29 እዚ ማለት ብፅባሕ ሰሉስ ሰሙን እዩ ዝኸውን ዘሎ መድረኽ ክህሉ እዩ ምይጣት ክህሉ እዩ ከም ዘለኒ መረዳእታ እስካዕ ሕዚ ስለዚ ንሱ ክንገብር ኢና እቲ ሓገዝ ያው ካብ ከዚ ጀሚሩ እቲ ናይ ምውፃእ ስራሕቲ ጀሚርናዮ ኣለና ይዋፃእ ኣሎ እዩ እቲ ካምፔይን ይኸይድ ኣሎ እዩ ከም ትበልክዎ ዝተፈላለዩ ኣምባሳደራት TDRF እውን ዝሳተፍሉ ካብ ዝጅመር ፀኒሑ እዩ እቲ ናይ እቶት ምትእኻብ ማለት እዩ ስለዚ 00 ትፅቢት ኖቨምበር 29 መዕፀዊ ክግበረሉ እዩ ክሳዕ ሻዓይትኡ ሽተና ሓሊፍና ፅቡቅ ገንዘብ ነዋፀሉ ኩነታት ክህሉ እዩ ዝብል እምነት ኣለኒ እዚ እሱ ኣዋፂና ያው ቀጥታ ምስቲ ሆስፒታል ርክብ ምፍጣር ተገንዘብ ተረይሉ ናብ ተግባር ዝውዕለሉ ኩነታት ምፍጣር እዩ ካብኡ ዝፅበየና ማለት እዩ ኣድላይ እንድሕር ኮይኑ ምናልባት ኣይ በቃ ግዜ ሃውና እሞ ክነዋፅ እንደሊና ክንሕግዝ እንደሊና ስኢልና ካብ ኩሉ ግዜ ንህዝብና እንታይ ክንገብር ኣለና ኢልና ዝኮይና ሓዘን ጥራሕቲ ይኮነስ ብተግባር ህዝብና ክንድግፈሉ ዝግበአና ነገር ስለ ዝኾነ ክንድዝከኣለና ተገንዘብ ዓብይ ገንዘብ ዋፂና ህዝብና ክንሕክም ኢና ቀረብ ክነእትወሉ ኢና ተቋተርና እውን ካብ ጭንቂ ብዝተኻእለ መጠን ዘለዎም ጭንቂ ንምቕራፍ ክንምኩር ኢና ዝብል እንድሕር ኮይኑና ይነዋሕ ዝብል ነገር ተሃልዩ ዘይናዋሕሉ ምክንያት የለን ዝኾነ ግን ዘሎ ኸዚ ከም ሽቶ ተታሒዙ ዘሎ ግን ሻዓይቱ ምዃኑ ብኡ ሰብና ብኡ ክንገንዘቦ እየ ክሕብር ዝደሊ ግርም እሞ ክቡራት ተኸታተልቲ እዛ ትሪእዋ ዘለኹም እያ እታ ሊንክ እታ ገንዘብ መዋህለሊት ዶነር ባክስ እዩ ዝበሃል ምናልባት ጎፈንድሚ እዩ ዝፈልጥ ዝነብር ብዙሕ ሰብ ካባይ ጀሚሩ ክሳዕ ሕዚ 48 ሰባት ዝሃወን ገንዘብ 11,880.42 በፂሓላ ኣብ ቀረባ ግዜ እያ ተኸፊታ ተጋሩ ናይ ሽም ለውጢ ገይሩሎ እዩ ከምቲ ዓንቶ ዝገለጾ ዲዛስተር ሪሊፍ ፈንድ 501 ዝተመዝገበ ምዃኑ ዓንቶ ንእሽተይ ቁርፅ ቁርፅ ትብል ስለነበረት ኢለ እየ ዝደግማ ዘለኹ ፍትሓዊ ሓወይ ኤንጂኦ እዩ ነን ፕሮፊት እዩ ኣብዚ ናይ መመዝገቢ አይዲ እውን እኔዎ ኤአይ ነበር ማለት እዩ ስለዚ ዝኾነ ዶኔት ዝገብር ሰብ ካብ ታክስ ነፃ ወይ ከዓ ታክስ ክኸፍል ከሎ ዓመታዊ ክፍሊት ዲደክትብል ይኾን ማለት እዩ ይቕንስ ካብኡ እቲ ዘውፃኻዮ ወፃኢ ከምዚ ዓይነት ርዳእታ ከምዚ ዓይነት ሓገዝ ገይረ እየ ኢልካ ክትቅንሰሉ ትኽእል እዩ ማለት እዩ ስለዚ ከምዚ ዓይነት ትካል ንካልኦት
ምትሕግጋዛት ፃውዒት ክገብር ከለውን TDF ካፍተን ካልኦት ናይ ተጋሩ ትካላት ፈሊኻ ዘይረአ ኣብ ሓፂር እዋን ፅቡቅ ኣስተዋፅኦ ዝገብር ዘሎ ትካል እዩ ስለዚ ኣብ ካልእ ግዜ ብካልእ ትሕዝቶታት ወይ ብካልእ ዓበይቲ ልምዓታት ክንመፅእ ተስፋ ንገብር ንሎም ግን ኣብዚኣ ክንውድእ ፍትሓዊ ሓወይ ምናልባት ሓንቲ ደቂቃ ክበካ ክእል እየ ዝረሳዕኸዮ ተሃልዩ እወ ኣይ እቲ ሕዚ እውን ደጊመ ክብሎ ዝኽእል ነቲ ሰብና ብዝተፈላለየ መልክዑ ብዛዕባ ትካልና ህዝብና ክፈልጥ ስለ ዝግብኦ ግልፅነት እውን ክህሉ ስለ ዝግብኦ ስራሕትና ብዝተፈላለዩ ሚድያ ናይ ተጋሩ ሚድያ ነቅርብ ስለ ዘለና ምክትታሉ ከይፍለየና ክከታተል እሞ ብኡ መሰረት ድማ ንህዝብና ክንሕግዝ ኣብ ንገብሮ ምንቅስቃስ ኣብ ጎንና ተሰሊፉ ዝከኣለ ኩሉ ክገብር ንህዝብና እዩኻ ክብል የከም ሓላልፍ ዝደሊ ንኣክሱማውያን ሚድያ ኔትወርክ እውን እዚ ዕድል እዚ ስለ ዝተዋህበና ስለ ተካልና መብራህርሂ ክንህብ ንሰርሖ ዘለና ስራሕቲ ክነፋልጥ እዚ መድረክ እዚ ስለ ዝተዋህበና ብጣዕሚ ከመስግን ይደሊ ንዓኻ እውን ፐርሰናሊ የቀኒልና ክብለካ ይደሊ ማለት እዩ ክብረት ያብለካ ثانك يو ብጣዕሚ እሞ ናይ መወዳእታ እዛ ቪድዮ እዚኣ ደጊምና ክንጋብዘኩም ብፍላይ ኣብ ደገ ዓለም ለኸ ዝኾነ ጎስጓስ ስለ ዝኾነ ብእንግሊዝኛ እዩ ተሰሪሑ ብትግርኛ እውን ክስራሕ ነይርዎ ግን ያው ብትግርኛ ንዛረብ ስለ ዘለና እኹል ዝኾነ ሓበሬታ ረኺቡ እዩ እቲ ህዝብና ዝብል እምነት ኣለና እታ ቪድዮ እውን ክንእንግደኩም እሞ በዚ ኢና ክንሰነባበት ማለት እዩ ኣክሱማውያን ሚድያ ኔትወርክ ናሃትኩም እዩ ንዑ ምዕባለና ናብ ንቡር ንምለስ ካብቶም ምዕባለታት ሓደ ምትሕግጋዝ እዩ It's here, the day we've all been waiting for. The day we unite to do a little more than we've done before. Each act is small on its own, but together we create a tidal wave of healing, of hope, of opportunity. So what makes November 29th different from any other day? You join the world's largest generosity movement. Leverage the power of giving to support Eider Hospital. Make a difference for communities affected by the war and siege in Tigray. Let's stand in solidarity with Eider this Giving Tuesday. Give for Eider.